ኣብ ስሉጥነት ጉዳያት ልዑል ኣበርክቶ ዘለዎ ብቕዓት ምሕደራ ምሕያልን ቆላሕታ ተዋሂብዎ ብዝሓየለ ክድፋኣሉ ምዃኑ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ምስ ኣመሓደርቲ ንኡሳን ዞባታትን ሓለፍቲ ጨናፍር ሚኒስትርታትን ኣብ ዘካየደቶ ርክብ ሓቢራ። ኣብቲ ብ18 ጥቅምቲ ኣብ ከተማ ባጽዕ ዝተገብረ ርክብ ወይዘሮ ጽገሬዳ ውጥናትን ጉዳያትን ኣብ ዝተመደበሎም ግዜ ንኽጻፈፉ ውርጹጽ ምሕደራ ወሳኒ ከም ዝኾነ ብምጥቃስ፣ ነዚ ድማ ህላወ ስሉጥ ስርዓተ ሓበሬታን ብቑዕ ክኢላዊ ዓቕምን መሰረታዊ ምዃኑ ምምሕዳር ዞባ ምስ ኩለን ኣካላት መንግስቲ ብምውህሃድ ብዕቱብ ይሰርሓሉ ከም ዘሎን ኣብሪሃ። ወይዘሮ ጽገሬዳ ስዒባ፣ ትሕተ ባይታዊ ማይ ንምውሓስ ኣብ ምዕቃብ ሓመድን ማይን ዝካየድ ዘሎ ንጥፈታት ብዝሓየለ ክቕጽል ምዃኑ ብምምልካት፣ ከም ኣካል ናይዚ ኣብ ገማግም ባሕርን መሬትን ናይ ምግራብን ጽሬትን ወፈራታት ከም ዝካየድ ብምምልካት፣ ንምዕዋቱ ዕዙዝ ሱታፌ መላእ ሕብረተሰብ ከም ዘድሊ ገንዚባ። ተሳተፍቲ ብወገኖም፣ ዝተኻየደ ርክብ ኣብ ኣድማዕነት ስራሓቶም ሓጋዚ ከም ዝኾነ ጠቒሶም፣ ተወጢኖም ዘለዉ መደባት ስራሕ ንምዕዋት ድልውነቶም ብምርግጋጽ፣ ንጹር መደባት ስራሕ ክሕንጸጽ፣ ኣብ ኣገልግሎታት ማይን መጓዓዝያን ዘሎ ሕጽረታት ዘላቒ ፍታሕ ክናደየሉ፣ ከምኡውን ኣገልግሎታት ጥዕናን ትምህርትን ክምዕብል ዝብሉን ካልእን ርእይቶታትን ለበዋታትን ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ መወዳእታ፣ ብሓያል ስነ ምግባርን ክብርታት ሕብረተሰቡን ዝተሃንጸ ሓላፍነታዊ መንእሰይ ምምልማል ካብ ቀዳምነታት መደባት ህንጸት ምዃኑ ብምሕባር፣ ምዕዋቱ ሓላፍነት ነፍሲ ወከፍ ዜጋ ከም ዝኾነ ኣስሚራትሎ። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ኣብቲ ከባቢ ምስ ዝርከቡ ኣባላት ህዝባዊ ሰራዊት ብምትሕብባር መእለይ ውሕጅ ራጋል ንምጽጋንን ሓመድን ማይን ንምዕቃብን ሓያል ማእቶታዊ ስራሕ የካይዱ ኣለዉ። ሓረስቶት ንኤሪና ኣብ ዝሃብዎ ሓበሬታ፣ እቲ መእለይ ውሕጅ ኣብ ዝሓለፈ ዓመት ብዝወረዶ ብርቱዕ ውሕጅ ብምስባሩ ማይ ኣብ ግራውቶም ብግቡእ ክኣቱ ከም ዘይከኣለ ብምጥቃስ፣ መዓልታዊ ኣስታት 300 ጉልበት ሰብ ብምውፋር ዛጊት ልዕሊ 300 ሜትሮ ዝንውሓቱ ጋብዮን ከም ዝሰርሑ ሓቢሮም። ተበግሶ ወሲዶም ብዓቕሞም ብዘካይድዎ ዘለዉ ወፈራ ግራውቶም ብኸፊል ክሰቲ ክኢሉ እኳ እንተሎ፣ ዘላቒ ፍታሕ ንኽርከብ ምምሕዳር ዞባን ሚኒስትሪ ሕርሻን ክብደቱ ተገንዚቦም ናይ ማሽነሪ ደገፍ ክገብሩሎም ኣዘኻኺሮም። ኣቶ መሓመድ ኣሕመድ፣ ኣቶ ኣሕመድ ዑስማንን ኣቶ እስማዒል ዓልን ኣብ ዝሃብዎ ርእይቶ፣ እቲ መእለይ ውሕጅ ኣቐዲሙ ምስ ተሰብረ ብግቡእ ስለ ዘይተጸገነ፣ ኣብ ሓጺር እዋን ከም ዝፈረሰ፣ ብሰንኩ ድማ እቶታውነቶም ከም ዝነከየ ብምሕባር፣ ብኣጋ ክጽገን ዘቕረብዎ ሕቶ መልሲ ብዘይምርካቡ፣ ተበግሶ ወሲዶም ክጽግንዎ ከም ዝጀመሩን ማይ ብመጠኑ ኣብ ግራውቶም ከም ዝኣተወን ኣብሪሆም። ሓላፊ ቁጠባዊ ልምዓት ንኡስ ዞባ ገልዓሎ ኣቶ የሓይሽ ገብረስላሴ ነዚ ኣመልኪቱ ኣብ ዝሃቦ ሓበሬታ፣ ውሕስነት ምግቢ ንምርግጋጽን ሓመድን ማይን ንምዕቃብን ነበርቲ ብሓፈሻ፣ ሓረስቶት ድማ ብፍላይ ኣብ ሓያል ማእቶታዊ ስራሕ ተጸሚዶም ምህላዎም ብምጥቃስ፣ እቲ መእለይ ውሕጅ ብግቡእ ምስ ዝጽገን ልዕሊ 1200 ሄክታር ከልምዕ ከም ዝኽእል ኣነጺሮም። ጽሬት ከተማ ንምሕላውን ተወሰኽቲ ኣግራብ ንምትካልን ነበርቲ ዝተፈላለየ ከባቢታት ኣስመራ በብከባቢኦም ማእቶታዊ ንጥፈታት የካይዱ ኣለዉ። ነበርቲ ንኡስ ዞባ ማእከል ከተማ ምስ ኣባላት ህዝባዊ ሰራዊት ብምትሕብባር ብዘካየድዎ ወፈራ፣ ንመትከሊ ዕምባባታትን ኣትክልትን ዝውዕል ጎዳጉዲ ከዳልዉ እንከለዉ፣ ኣብ መጻኢ እውን ኣበርቲዖም ክቕጽልዎ ምዃኖም ኣረጋጊጾም። ኣመሓዳሪ እቲ ንኡስ ዞባ ኣቶ ሃብታይ ተስፋዝጊ ንዕላማ እቲ ማእቶታዊ ስራሕ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ማእቶታዊ ንጥፈታት ምክንኻን ኣትክልትን ጽሬት ከተማን ምዃኑ ብምግላጽ፣ ብዝሓየለ ውዳቤ ክቕጽል ምዃኑ ሓቢሮም። ጽሬት ኣብ ምውሓስ ጥዕናን ግርማ ከተማን ዘለዎ ግደ ንማንም ብሩህ እዩ ዝበሉ ካብ ነበርቲ ኣቶ ቢነጋ መንገሻን ወይዘሮ በላይነሽ ጸጋይን ንተበግሶን ተሳትፎን ህዝቢ ሞጒሶም። መምህር ፍስሃየ መሓሪ፣ ወይዘሮ ኑረል ሁዳ ዓብደልኻልቕን ተምሃሪት ቤርሳቤል ዳንኤልን ብወገኖም፣ ኣትክልቲ ኣብ ርእሲ እቲ ዝህቦ ግርማ፣ ትሕዝቶ መሬት ኣብ ምዕቃብ እውን ልዑል ተራ ከም ዘለዎ ብምጥቃስ፣ ህዝቢ ነዚ ብግቡእ ተገንዚቡ ብተወፋይነት ይሰርሕ ከም ዘሎ ኣረዲኦም። ካብ ወሃሃድቲ ናይቲ መደብ ኣቶ ዮሴፍ ተወልደ ኣብ ዝሃቦ ሓበሬታ፣ እቲ ወፈራ መቐጸልታ ናይቲ ክካየድ ዝጸንሐ ምዃኑ ብምጥቃስ፣ ህዝቢ ምትካል ጥራይ ዘይኮነ ብዕቱብ ክከታተሎ ከም ዝግባእ ኣስሚሩሎ። ኣብቲ ማእቶታዊ ንጥፈታት ኣስታት 300 ተምሃሮ ኣብያተ ትምህርቲ ከም እተሳተፉ ተፈሊጡ። ኣብ ንኡስ ዞባ ሓጋዝ ተደኲኑ ዝርከብ ዕዳጋታት ማለት ዕዳጋ ከተማ ሓጋዝ፣ ሓሽሻይን ወንጀብን ካብ ሃልኪ ግዜን ጉልበትን ብምድሓን ኣብ ማሕበረ ቁጠባዊ ህይወት ርግኣት ከም ዝፈጠረሎም ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ናይ ዕዳጋ ጠለባቶም ንምምላእ ናብ ዕዳጋታት ከረን፣ ዒን፣ ኣስመራን ጋሽ ባርካን ይኸዱ ብምንባሮም፣ ኣደዳ ድኻምን ወጻኢታትን ይኾኑ ከም ዝነበሩ ብምዝካር፣ ብምኽፋት ናይቲ ዕዳጋታት ሽግሮም ከም እተቓለለ ሓቢሮም። ነባሪ ከተማ ሓጋዝ ኣቶ ተኽለማርያም ገብረሃዋርያት፣ ምኽፋት ዕዳጋታት ኣብ ምርግጋእ ማሕበረ ቁጠባዊ ህይወትን ነበርትን ምዕባለ እቲ ከባብን ልዑል ኣበርክቶ ከም ዘለዎ ጠቒሱ፣ በዚ ዕዳጋት እዚ ንኡስ ዞባኦም ዓቢ ኣስተዋጽኦ ከም ዘለዎ ኣረዲኦም። ኣብ ሓለዋ ዕዳጋ ከተማ ሓጋዝ ዝነጥፉ ኣቶ ሓምደ ሕጃይ ኖርን ኣቶ ሚኪኤል ሃብተን ብወገኖም፣ እቲ ዕዳጋታት ንነጋዶን ዓዳጎን ዓቢ ረብሓ ምዃኑ ብምጥቃስ፣ ንዝያዳ ምዕባለኡ ክሕሰብ ኣዘኻኺሮም። ሓላፊ ምቁጽጻር ሕግን ስርዓትን ከተማ ሓጋዝ ኣቶ ክፍሎም ባይርኡ ድማ፣ ዕዳጋታትን ትካላት ወሃብቲ ኣገልግሎታትን ምስ ስፍሓትን ብዝሒ ነበርትን ዝዳረግ ጽፉፍ ኣገልግሎት ንምሃብ ኣበርቲዐን ክሰርሓ ጻዕሪ ይካየድ ከም ዘሎ ብምሕባር፣ ዕዳጋ ጥሪት ከተማ ሓጋዝ ምምዕባልን ምስፋሕን ኣገዳስነቱ እናዓዘዘ ምምጽኡ ኣነጺሮም። ኣብ ዝሓለፈ ዓመት ዝተኸፍተ ዕዳጋ ወንጀብ ንዓድታት ሸበቕ፣ ዓድ ኣረይ፣ ዓድ ሓማድ፣ ከርመድ፣ ኣሸራ፣ ቃርዋት፣ ዓድ ዑመር፣ ከምኡውን ገለ ክፋል ዞባ ጋሽ ባርካን ንኡስ ዞባ ዒላ በርዒድን ዘገልግል ክኸውን እንከሎ፣ ኣብ ምምሕዳር ከባቢ ሓሽሻይ ዘሎ ዕዳጋ ድማ ንሓሽሻይ፣ ጉልያ ሸንገን፣ ገደብ፣ ፋና፣ ኢዳምር፣ ሓጋዝን ሸላብን የገልግል። ብዘይካዚ ሰንበት ዝውዕል ዕዳጋ ከተማ ሓጋዝ ን16 ምምሕዳራት ከባቢ እቲ ንኡስ ዞባ፣ ከምኡውን ካብ ከረን፣ ዓደርደ፣ መንሱራ፣ ኣቑርደትን ካልእ ከባቢታትን ንዝመጹ ነጋዶን ሸማቶን ከም ዘእንግድ ካብ ምምሕዳር እታ ከተማ ዝተረኽበ ሓበሬታ ኣመልኪቶም።